አዲስ አበባ ካብ ዝመደብሩ ስቱዲዮ ኢቲቪ ዕዙዝ ሰላምታና ልናብዘ ለኹም ተቀበሉ ክብራት ተከታተልቲ ነሰዓት ዝተዳለው ዜናታት ሒዝናልኩም ቀሪብና ኣለና ዜናታት ጌታቸው አሎም ሳኹም ክጸንሐ ሰነ ምክታል ነክኾነልኩም ትምኒተዩ ፈለማ ሓጸርቲ ዜናታት መተንፈሲ በርታት ግድብ ሕዳሰ ተወሳኺ 2800 ሜትር ኪዩብ ማይ ኣብ ሰከንድ ምፍሳስ ምጅማሩ ቀዳማይ ሚኒስትር አብይ አሕመድ ገሊጾም ቶም ቀዳማይ ሚኒስትር ማሕበራዊ ሚድያ ገጾም ኣብ ዘመሓላለፍዎ መልእኽቲ ናብ ታሕተዋይ ተፋሰስ ሃገራት ተወሳኺ ብስራት ካብ ጉባ ተሰሚዑ ኢሎም በዚ ድማ ዋሕዚ ሩባ እንተይ ተኣጓጎለ ካብ ምቕጻሉ ብተወሳኺ በርታት መተንፈሲ ማይ ተግድብ ተኸፊቶም ተወሳኺ 2800 ሜትር ኪዩብ ማይ ኣብ ሰከንድ ምፍሳስ ጀሚሮም እዮም ብምባል ኣበሲሮም አብይ ግድብ ሕዳሰ ኢትዮጵያ ዋሕዚ ማይ ብምቁጻር ስጋኣት ሓደጋው ሕጅ ብምቕናስ ንታሕተዋይ ተፋሰስ ሃገራት ብፍላይ ኣብ ድርቂ ዘበን መጠኑ ዘይነከይ ቀረብ ማይ ንኽበጽሖም የኽእል እዩ ክብሉውን ኣገንዚቦም እዚ ዝተመዘነና ዝተመጣጠነ ዋሕዚ ማይ ሕርሻን ስራሕቲ ምፍልፋል ሓይልን ኣብቲ ዞባ ዘሎ ኣጠቓቕማ ሃብቲ ማይ ምጣነ ንምጉልባት ኣዝዩ ክጠቅም እዩ ብምባል ገሊጾም ፖሊስ ፌደራል ኣብ ኣሰራርሓ አቪዬሽን ጥሕሰት ፈጺሞም ኣብ ልዕሊ ዝበሎም 6 ተጠርጠርቲ ምርመራ ገበን ራዕዲ ከም ዝጀመረ ኣፍሊጡሎም ፖሊስ ፌደራል ኣብ ሰሙን ካብ አዲስ አበባ ናብ መቐለን በረራ ውሽጢ ዝተዳለወ ኣውሮፕላን ኣሰራርሓ አቪዬሽን ብዝጠሓሰ መገዲ ዕግርግርን ናዕብን ኣብ ልዕሊ ዝፈጸሙ 6 ተጠርጠርቲ ምርመራ ገበን ራዕዲ ከም ዝጀመረ ኣፍሊጡሎም እቶም ተጠርጠርቲ ዮሐንስ ዳንኤል በርሀ አማኑኤል መውጫ አብርሃም ናትናኤል ወንዶሰን ሹሜ ኤልያስ ድሪባ በዳኔ ይዲዲያ ነጻነት አበበን ኢሌኒ ክንፈ ተክላብንዮም መዝገብ ቢሮ ምርመራ ፖሊስ ፌደራል ከም ዘመላኽቶ ቶም ተጠርጠርቲ ተፈጥሮ ብዝፈጥሮ ምዝባዕ ኩነታት አየር እቲ አውሮፕላን ምብራር ኣይኽእልን ናተባሃለ ኣገዲዶም ንክኸይድ ብዝፈጠርዎ ዕግርግር ብሕጊ ገበን ተሓተቲ ከም ዝገብሮም ይሕብር ጉጅለ ምርመራ ፖሊስ እቶም ተጠርጠርቲ ብገበን ተሓተቲ ንምግባር ካብ ዝተጀመረ ምርመራ ብተወሳኺ ካብ ጸረ ሰላም ሓይልታት ልኡኽቶ ተቐቢሎም ዝተንቀሳቐሱ ብምዃኖም ብገበን ራዕዲ ከም ዝተጠርጠሩ ኣመላኺቱ ኣብቲ እዋን ምስ ሓይልታት ድሕነት ኣየር መገዲ ብምዃን ብትዕግስቲ ምሕፀንታ ቀሪቡሎም ሕቡእ ኣጀንዳኦም ንምፍጻም ብምባሎም ኣብቲ ምርመራ መዝገብ ተኻቲቱ ማሕበራዊ ሚድያ ንጽቡቕ ተግባር ከውዕሉ እናተገበኦም ኩርዓት ሃገርን ንብረቶም ናብ ልዕሊ ዝኾነ መገዲ ኣየር ዘጽላእ ተግባር ምፍጻሞም ዝሕፍር ተግባር ምዃኑ ቢሮ ምርመራ ፖሊስ ፌደራል ገሊጹ እዞም ኣብ ትሕቲ ቀይዲ ዝርከቡ 6 ተጠርጠርቲ ብዝጠሓስዎ ሃገራውን ዓለም ለኻውን ኣሰራርሓ ጥሕሰት በረራን ብገበን ራዕድን መዝገብ ምርመራ 20 ናሓሰ 2016 ዓ.ም ናብ ቤት ፍርዲ ከም ዝቐርቡ ንምፍላጥ ተኻኢሉሎም حسابات فترة مناسينا بتجبار نملوات زجبر ودقافات تناخيرهم كم زغصلو تجليس الله حسابات فترة مناسينا بتجبار بملوات معبال زهاجر نكغصلو نمخال أبتي عود زجبر ودقافات تناخيرهم كم زغصلو منستر سراح انكلتن بفريات كامل جليسن منستر سراح انكلتن بجت عمد كلتشن عصر شديشن ببرك هاجر حدش حنسلسة 275 سم وانا فترة حساب نقدي بمود دار كبابي 150 مناسي مليون እዞም 150 መናእሰይ ዝያዳ ብቑዓት ንክኾኑን ብቐሊሉ ናብ ስራሕ ንክኣቱን ዘኽእል ተወሳኺ ናይ ክልተ ሰሙን ስልጠናት ሚኒስቴር ቤት ዕዮ ሎሚ ኣጀሚሩ ካብ መንጎ እዞም መናእሰይ ብውድድር ዝሓሸ ኣፈጻጽማ ንዘመዝገቡ 50 ሰብ ዋና ፈጠራ ሓሳብ ንግዲ ንሕድሕዶም $2,000 ድጋፍ ገንዘብ ከም ዝተገብረሎም ተገሊጹ ኣብ ስነ ስርዓት መጀመሪ ስልጠና ላዕለዎት ሓለፍቲ ስራሕ መንግስትን ሰብ ዋና ፈጠራ ሓሳብን ተረኺቦም ሚኒስትር ስራሕን ክእለትን ምፈርያት ካሚል ኣብቲ እዋን ከም ዝገለጾም እቲ ስልጠና ኣብቲ ዝተዛዘመ በጀት ዓመት ብብርካ ሃገር ሰብ ዋና ፈጠራ ሓሳብ ንግዲ ዝኾኑ መናእሰይ ሓዊሱ ፍልጠትን ክእለትን ንክረኽቡ ኣብ ግምት ኣትዩ ዝተዳለወ እዩ ሰብ ዋና ዝሓሸ ፈጠራ ዝኾኑ መናእሰይ ስራሕ ፈጠራኦም ናብ ተግባር ንኽልወጥ መስርሒ ቦታ ድጋፍ ፋይናንስን ምትእስሳር ዕዳጋን ናይ ምፍጣር ተግባር ተጠናኺሩ ከም ዝቕጽል ተዛሪበን
سوميا فترة بمدقافن بمتبعن تربحتي كام مقبار بتوساخي نعبيت نمعبالن هاجر أبزق برصعري جامو من زبر كتو زخ نكبر كتو زخ المخانو مقلاصن صاب قلقالو زينا إثيوبيا أما لاخيت اللهم فلوي ناي إثيوبيا يعدقو سمونا مريتن بازارن بدموغ تخفيتهم بمنستر نقدن زوباو متأسارن ناي إثيوبيا يعدقو بزبل تيما زي تدالو فلوي سمونا مريتن بازارن لمعلتي بدموغ تخفيتهم نتي مريتن بازارن مريقوم زخفتو بمعرق مكتل قدما منستر حلاف متحوري مأخل هنس أسرع الديمقراسن مكتل بريزيدنت بارتي بلسقنان ايتا آدم فارحن أفوق باي بيت مخري فيدريشن ايتا آغنيو تشاقرن يوم أبقى بيتعو منستر نقدن زوباو متأسارن سخافة زمريتن بازارن نلوم حاويسون حموشتا تخطات التمعالتات مس زتنح اكزيبيشنن بازارن قدنا قدني بانال زتا حاويسو استفلاليو مرحا قبرتات كم زسالت وتقليزو أفريت وشت عدام ساعتن سدتن محبر حبر سرح حاويسو مداركتي أكلات نقدي زتساتفولن فلما أوانا بوز أيز اللي هرتات بزلاقنت نمرئت زقربلو مقانون تقليزو لهم حزب تግራይ ባህሉን ክብሩን ዓቂቡ መጻይኡ ክእንፍት ዝኽእል ምዃኑ ዝረኣናሉ በዓል ኣሸንዳዩ ክብሉ ኣይተ ጌታቸው ረዳ ገሊጾም ናይ ሎም ዘበን 2016 ዓ.ም በዓል ኣሸንዳ ህዝቢ ትግራይ ባህሉን ክብሩን ዓቂቡ መጻይኡ ክእንፍት ዝኽእል ምዃኑ ዝረኣናሉ በዓል እዩ ክብሉ ርእሰ ምሕዳር ጊዜያዊ ምምሕዳር ክልል ትግራይ ኣይተ ጌታቸው ረዳ ገሊጾም ኣይተ ጌታቸው ረዳ ትማሊ ኣብ መቐለ ስታድየም ባሎኒ ኣብ ዝካየድ ዘሎ ስነ ስርዓት مزازمي بعل أشندا ترخيبهم يوم نزي من الاختيار محلاليفهم توم رسم محدار دقي أشندا نزرع أخنقو سنة سرعاتن لبام أبعلان كمسكن فتويلهم دقي أشندا برأيات نعاتن حزب تግራይ خوين كنيخن اتي بعل دميقو كخبر كله زي كألكن سلز قبركن كبري قباكن كبلون قليصهم أبسفلاليو كبابتات تግራይ بعل أشندا دميقو كخبر حزب تግራይ زي كألكا بمقباركا مسقانا يقبأ كايلهم بحفشان أباك بابرا بعلى أشندا أجامو من زبركتون كلهم سبهابتن محدار كتما مقالن حويسو أمسكينهم حلافي بيرو بحال توريزمن جزاو محدار كل التقراي دكتور أصبها قبر جابهير بوغنم بعلى أشندا سلامة وكوينون خحلف ليتن كترن نزرحو زي ملكتهم أكالات أمسكينهم بكتافنو كاب تلفزيون إثيوبيا مكتال ما دزينا إتبي تقرين أخم تركبوا كبرات تختاتل تمرسكم سلا تكتاتلون أنا مسكنكم حزبون مسانا صنحوا بزرزرنا بزحارنا يوم زيناتات كنسجرينا سالسين رابعين ترباينات كدب حداسة تمالي إسراح كم زجمرو قدما منستر أبي أحمد الزخاخيرهم كم هاجر بزتسالت أمرها قبري حملوا أسر مت أن ما يكوسخ بمقبار قدب حداسة أبز أوان أب معلتي 900 مليون كيوبيك ماي نحزم قانون قليسهم ملو برهان قرماي توساق حيزالا مبل سالسين رابعي ترباينات عبي قدب الداس إثيوبيا سرح من جماروم قدامي منستر دكتور أبي أحمد قليزوم أتوم قدامي منستر أم محبر يمتأسار قلزوم كمز قلزوه خالوت ينويتات بمسارس تقمت ألوم تلمي إنا تسالدو كمزلو قليزوم حزي ناب سرح زعتو أتوم حدشت ترباينات اتهاجر أبتفل في الحيلي زل على ربحة كمزلوم أردي يوم የኛን ስራ በሚመለከት እንዳያችሁት as of today ዛሬ 4 ተርባይን ኢነርጂ ያመረተ ነው ናትና ስራሕ ብዝምልከት ከም ዝራእኽሞ ሎሙ ዕለት 4 ተርባይናት ሓይሊ እናፈልፈልዮም ኣብዚ ሓለፈ ክልተ ነይረን ሕዚ ክልተ ተወሲኹ 4 ኮይነን እየን ኣብ 3-4 ወርሒ ተወሳኺ 3 ተርባይናት ስራሕ ክጅምሩ እዮም 7 ተርባይን ማለት እዩ ድሕሪ እዚ ቅድም ክብል ከም ዘልዕልኽዎ ተርባይን ምፍራይ ጀነሬተራት ምፍራይ ዝወስድ ናይ ባዕሉ ዝኾነ ግዜ ኣሎ ኣብ ዝተወደሉ ሰዓት እናመፀ
كقطاميم كندما بينسوك تاريخهم وناي كلهم بينسوك تقطيمو توديم أبي تحتي بباور هاوس يسرحو سراحتي توديوم يوم جنراتر مس مصا እናገጠሙ ናብ ስራሕ ናይ ምእታው ስራሕ ከማ መጻጽኡ ዝቕጽል ክኸውንም ግድብ ህዳሴ አባይ ኣብ ዝተማልአ ስራሕ ከም ዘሎ ዝሓበሩ እቶም ቀዳማይ ሚኒስተር ኣብ ዝቕጽሉ ኣዋርሕ ኣካላት ትግድብ ዘራኽብ ድልይን ሓፈሻዊ ስራሕ ከም ዝዛዘም ገሊጾም እዮም። ዲሰምበር ላይ 7 ተርባይን ኢነርጂ ያመርታል። ዲሰምበር ላይ ሚኒመም 71 ቢሊዮን ሜትር ኩቢክ ውሃ እንይዛለን። ኣብ ታሕሳስ 7 ተርባይን ሓይሊ ከፈልፍልዩ ኣብ ታሕሳስ እንተናእሰ ካብ 70 ክሳብ 71 ቢልዮን ሜትር ኩቢክ ማይ ክንሕዝ ኢና። ኣብ ታሕሳስ ሕዚ እውን ዓንቶ ዝረኣናዮ ድልድል ሙሉእ ብሙሉእ ገጢሙ እንሪኦ ኢና። ኣብ ታሕሳስ ዘሎ ስራሕ እቲ ሰፊሕ እናተወድአ ከም ዘሎ ዘርኢ እዩ። ብርግጽ ክሳብ ዝቕጽል ክረምቲ ስራሕቲ ክህልውና እዮም። ሓፈሻዊ ስራሕ ክንውድእ እዩ ኢሉ ዝሕሰብ ቀጻሊ ዓመት ክረምቲ ምስ ተወድአ ክኸውን ይኽእል እዩ። እቲ ድልድል ድማ ከም እትሪእዎ እናተሰርሐ እዩ ዘሎ። ንሽተን ስራሕ ተሪፎም ኣብ ወርሒ ታሕሳስ ሰራሕቲ ሲቪል ክዛዘሙ እዮም። ግድብ ህዳሴ ኢትዮጵያ ብተርባይን ካብ ዘሕልፎ ማይ ብተወሳኺ በቲ ግድብ መተንፈሲ በርታት ኣብ ውሽጢ 1 ሰከንድ 2800 ሜትር ኪዩብ ማይ ናብ ሃገራት መፋሰስ ማይ ምፍሳስ ምጅማሩ እቶም ቀዳማይ ሚኒስተር ገሊጾም እዮም። በዚህ ዓመት ኦቨርፍሎ ማድረግ የለበትም። የመጨረሻው ኦቨርቶፕ የሚያደርገው ባለፈው ዓመት ነው ተባብለን ነበር። ኣብዚ ዓመት ኦቨርፍሎ ክገብር ኣይግባእን ተባሂልና ነርና። ነዚ ዝበልናሉ ምክንያት ማእኸላይ ክፋል እቲ ግድብ ተወዲዩ ሕዚ ዝተርፍ ዝትከሉ ፒለራት ጥራሕ እዮም። ኣብዚ ዓመት ሓምለዋይ ኣሰር ተወሲኹ ዝለዓለ መጠን ዝናብ ስለ ዘሎ በብመዓልቱ እናወሓዘ ዘሎ ማይ ብጣዕሚ ዝለዓለ እዩ። 900 ሚልዮን ዝለዓለ እዩ። ሎሚ እቲ መተንፈሲ ተዘይንኽፍቶ ሕዚ ብዘሎ ኸይዲ እንቕጽል ተኾይና ዝተርፈና 6 ሜትር ስለ ዝኾነ ኣብ 10 መዓልቲ እቲ ማይ ኦቨርፍሎ ይገብር እዩ። አንቶ ከም ዝረኣኽምዎ ኣብ ውሽጢ ሰከንድ 2800 ሜትር ኪዩቢክ ማይ እናለቐቕና ኢና ኣተንፊስና ኢና። ብደቂቓ እንትኾን ብ60 ባዝሕዎ፣ ብሰዓት እንትኾን ብ60 ባዝሕዎ፣ ብመዓልቲ እንትኾን ብ24 ባዝሕዎ ክንደይ ዝኣክል ማይ እናኸደ ከም ዘሎ እዚ ብተርባይን እናኸደ ካብ ዘሎ ማይ ተወሳኺ እዩ። ንዝሓለፉ ዓመታት ከም ሃገር ብዝተሰርሐ መርሃ ግብሪ ሓምለዋይ ኣሰርን ተፈጥሮ ብምክንኻን መጠን ማይ ክውስኽ ብምግባር ግድብ ህዳሴ አባይ ኣብዚ ሕዚ እዋን ኣብ መዓልቲ 900 ሚልዮን ኪዩብ ማይ እናሓዘ ከም ዘሎ ገሊጾም ስራሕቲ ግድብ ብዝሓሸ ብርኪ ንምስላጥን ናብ ሃገራት መፋሰስ ማይ ንኽበጽሕ ዘኽእል ምዃኑ ገሊጾም እዮም። ለሁለት ዓላማ ነው ያን የምናደርገው። አንደኛው ዓላማ 10 ቀን ብንቆይና ውሃው በመካከለኛው ኦቨርቶፕ ቢያደርግ ንኽልተ ዕላማ ኢና ንገብሮ። እቲ ሓደ 10 መዓልቲ ተጸኒሕና እቲ ማይ ብማእኸላይ ብርኪ ኦቨርቶፕ ዝገብር ተኾይኑ ናትና ስራሕ ወይ ድማ እቲ ድልድል ከበላሽዎ እዩ። ምክንያቱ እቲ ማይ ልዕል እናበለ እንትኸይድ ዝለዓለ ሓይሊ ኣለዎም። በዚ ምክንያት ኣብቲ ከባቢ ስራሕ ክስራሕ ኣይከኣልን። እዚ ዝኾን ንሓደ ሰሙን ጥራይ ኣይኮነን፣ ክሳብ 3-4 ወርሒ ክቕጽል ይኽእል እዩ። እቲ ማይ ፈሲሱ ትሕቲ ክሳብ ዝብል እቲ ድልድል ኣይስሕብን ማለት እዩ። እቲ ዋና ነገር ኣብ ታሕቲ ዘለዎ ሃገራት ብተርባይን ካብ ዝረኽቦ ማይ ብተወሳኺ እናለኣኽናሎም ዘለና ናትና ድሌት ስለ ዝኾነ እዩ። ንበይንና ንምጥቃም ኣይኮነን። እዚ ማይ ሓበራዊ ሃፍትና እዩ። ናትና ሓላፍነት ዝግባአና ተጠቒምና ዝግብኦም ከም ሃገር መሃብ እዩ። ኣብ ዞባ ምብራቕ ሓረርጌ ኣብ ዓመት ልዕሊ 1,000 ፍርያት ብምሕፋስ ሕብረተሰብ ካብ ተጸባይነት ንምንጋፍ ብዕቱብ ይስራሕ ከም ዘሎ ተሓቢሩ። ኣብታ ዞባ ኣብ 168,000 ሄክታር መሬት ዝተኻየደ ስራሕቲ ልምዓት መፋሰስ መፍረያይነት ሓረስቶት ንኽዓዝዝ ዘኽኣለ ምዃኑ እዩ ተገሊጹ ዘሎ። ነጸብጻብ ቴዎድሮስ ታደሰም በሪሁ ብርሃነ ኣብ ዞባ ምብራቕ ሓረርጌ ወረዳ ጎረጉቱ ዝነብሩ ሓረስቶት በብእዋኑ እናካየድዎ ብዝመፁ ስራሕቲ ልምዓት መፋሰስ ከምኡ ድማ ስራሕቲ ሓለዋ ከባቢ ቅድሚ ሕዚ ዓሪቆም ዝነበሩ ከባብታት ሓወም እዮም። ሓረስቶት ወረዳ ጎረጉቱ ብሓባር እናካየድዎ ብዝመፁ ስራሕቲ ዕቀባ ሓመድን ማይን ሕርሽኦም ከም ዝሰሰነ ይዛረቡ። ኣነ ወጋ ሂደልኔ ጋር ኸነ ኩኑ በነኑራ ፎየውኖሉ የነ ኣብዚ ጎቦ ትሪእዎ ዘለኹም ገደብ ብሞራል ኢና ሰሪሕና ሕዚ እኹል ማይ ንረክብ ኣለና። ዝረኣናዮ ኣዝመራ እውን ኣብ ጽቡቕ ኩነታት ይርከብ። ወሊ ጃረምኔ ወሊ ቅንዶይነ እዚ ትሪእዎ ዘለኹም ገደብ ነበርቲ እዚ መንደር ብሓባር ኢና ሰሪሕና ፈልሲ እውን እናተኸልና እናሓብሐብና ንርከብ። ሕዚ ኣብዚ ከባቢ ብዙሕ ፍልፍል ማይ ምንጭ ማይ ንረክብ ኣለና። ኣብታ ወረዳ ኣብ ዝርከባ 28 ጣብያታት ስራሕቲ መፋሰስ ከም ዝተኻየደ ዘልዕሉ ድማ ሓላፊ ቤት ጽሕፈት ሕርሻ እታ ወረዳ ሚፍታ መሐመድ እዮም። ስራ መሰራቱ ብቻ ሳይሆን ተሰርቶ እንክብካቤ ከተደረገ
ስራሕ ስለዝተሰርሐ ጥራሕ ከይኮነስ ምስተሰርሐ ክንክን እንተገይሩ ውፅኢት ከም ዘምጽእ ይፍለጥ እዩ። እዚ ስራሕ ድሕሪ ምስርሑ ፍልፍላት ወይ ምንጭታት ማይ ኣዝዮም ወሲኾም ምሽርሻር ሓመድ እውን ብምዕጋት እዚ ከባቢ ብሓምለዋይ ይሽፈናሉ። ብተወሳኺ ሽፋን ደኒ ካብ ግዜ ናብ ግዜ ይውስኻሉ። ሓላፊ ቤት ጽሕፈት ሕርሻ ዞባ ምብራቕ ሐረርጌ ጌታሁን ንጋቱ ብወገኖም ከም ዞባ 168,000 ሄክታር መሬት ዘካለለ ስራሕቲ ልምዓት መፋሰስ ከም ዝተሰርሐ ይዛረቡ። እንደ ዞናችን እንግዲህ በጋ ላይ የተፋሰስ ስራ ሰርተናል። ከም ዞባ ኣብ ሓደጋ ስራሕቲ ልምዓት መፋሰስ ሰሪሕና ኢና። ኣብ 473 ሳይት ኣስታት 168,000 ሄክታር መሬት ዝሽፍን ልምዓት መፋሰስ ሰሪሕና ኢና። ኣብ ዞባና ስራሕቲ መፋሰስ ብዙሕ ውፅኢት ኣምፅኡ እዩ። ቅድሚ ሕዚ ዞባና ኣዝዩ ዝዓረቐ ነይሩ። ትሑት መፍርያይነት ነይሩ። ቅድሚ 2010 ዓ.ም ሽፋን ደን ዞባ ትሕቲ 100 ወሪዱ ነይሩ። ሕዚ ብመጽናዕቲ ከም ዝተረጋገጸ ሽፋን ደኒ ናብ 14.2 ዓብዩ እዩ። ሓገዝ ካብ ምጽባይ ዝተናገፈ ውሕስና ምግቡ ዘረጋገጸ ሕብረተሰብ ንምፍጣር ካብ ተጸባይነት ዝናብ ዝተናገፈ ሜላ ሕርሻ ምዝርጋሕ ግቡእ እዩ ዝበላ ኣመሓዳሪት ዞባ ምብራቕ ሐረርጌ ወይዘሮ ሚስኪ መሐመድ ነዚ ኣብ ግምት ብምእታው ኣብ ሕሉፋት ዓመታት ዝተወገኑ ስራሕቲ ልምዓት መፋሰስ ኣብ ዓመት ካብ ሓደ ግዜ ንላዕሊ ምህርቲ ንምሕፋስ ጥጡሕ ባይታ ከም ዘንጸፉ ይረዳኣ። አፈርና ውሃ ጥበቃ የተሳዛበት ደግሞ በአካባቢያቸው ምንጭ በማግኘት ስራሕቲ ዕቀባ ሓመድን ማይን ኣብ ዝተሰርሐሎም ኣብ ከባቢኦሞ ፍልፍል ማይ ብምርካቦም ንመስኖ ተጠቂሞም ሓረስታይ ኣብ ዓመት ሓደ ግዜ ካብ ምፍራይ 2 ሻብ ናብ ምፍራይ ተሰጋጊሩ እዩ። እዚ ኣብ ገለ ወረዳታትን ጣብያታትን ኣብ መሬት ዝተረኣየ እዩ። ኣብ መወዳእታ ዜና ወፃኢ ሰራዊት እስራኤል ኣብ ልዕሊ ኣብ ሊባኖስ ዝርከብ ማዓስከራት ሂዝቦላህ ብነፈርቲ ደብዳብ ከም ዘካየደ ኣፍሊጡ ኣሎ። ሰራዊት እስራኤል ናብ እስራኤል ዘቕንዕ ምንቅስቓስ ሚሳይላትን ሮኬታትን ምስ ኣስተባሃለም ነቲ ደብዳብ ከም ዘካየዶ ገሊጹ ኣሎ። ወሃቢ ቃል ሰራዊት እስራኤል ዳንኤል ሃንጋሪ ኣብ ዝሃቦ መግለጺ ነቲ ዘሎ ስጋታት ንምውጋድን ብነብሰ ምክልኻልን ንዕላማታት ግብረ ሽበራውያንና ኣጥቂዕና ኢሉ። እስራኤል ኣቐዲማ ሰላማውያን ሰባት ካብቲ ዕጡቓት ሂዝቦላህ ዝንቀሳቐስሉን ስርሒታት ዘካየድሉን ከባቢ ክእለዩ ከም ዘጠንቀቐት እያ ትገልጽ። ዕጡቓት ሂዝቦላህ ብኢራን ከም ዝድገፉ ዝግለጹ ሸዓ ሙስሊም እዮም። እስራኤል ኣብ ልዕሊ ዕላማታት ሂዝቦላህ ደብዳብ ከም ዘካየደት ምስ ገለጸት ዕጡቓት ሂዝቦላህ ብወገኖም ነቲ ኣብ ዝሓለፉ ወርሒ ብእስራኤል ዝተቐተለ ላዕለዋይ ሓላፊኦም ሕነ ንምፍዳይ ኣብ ልዕሊ እስራኤል ሓያል ናይ ድሮን መጥቃዕቲ ከም ዝፈጸሙ ገሊጾም። ናብ ሎሚ ሰንበት ኣብ ዘውግሕ ለይቲ ኣብ መላእ ሰሜን እስራኤል ሮኬታት ይመጽእ ከም ዘሎ ዝሕብር ናይ መጠንቀቕታ ድምፂ ከም ዝተሰምዐ እውን ክፍለጥ ተኻኢሉ ኣሎ። ሚኒስቴር ምክልኻል እስራኤል ኣብ ዘውፅኦ መግለጺ ሂዝቦላህ ልሕሊ 150 ተወንጨፍቲ ካብ ሊባኖስ ናብ እስራኤል ተኩሶም ኢሉ። ሂዝቦላ ከዓ በዚ ቀዳማይ ገጽ መጥቃዕቲ ኢሉ ዝገለጾ ናብ 11 ወተሃደራትን ማዓስከራት እስራኤል ዕላማ ዝገበረ 320 ሮኬታት ከም ዘወንጨፈ እዩ ገሊጹ። ቤት ጽሕፈት ቀዳማይ ሚኒስትር እስራኤል ብወገኑ ሚኒስትር ምክልኻል እስራኤል ዮብ ጋላት ነቲ ኩነታት ካብቲ ኣብ ቴል አቪቭ ዝርከብ ማዓስከር ሚኒስቴር ምክልኻል ኮይኑ ይከታተሎ ከም ዘሎ ሓቢሩ። ብወገን እስራኤል ይኹን ብወገን ሂዝቦላህ ዝወረደ ሞት ይኹን መቑሰልቲ ተሃልዩ ክሳብ ሕጂ ኣይተሓበረን ዘሎ። ኣብ መጀመርታ ሰሙን ወርሒ ሓምለ እስራኤል ኣብ ደቡባዊ ሊባኖስ ብዝፈጸመቶ መጥቃዕቲ ሓደ ካብ ላዕለዎት ኣዘዝቲ ሂዝቦላህ ዝኾነ መሐመድ ኒማህ ናስር ከም ዝተቐተለቶ ይዝከር። ሂዝቦላህ ኣብቲ እዋን ቅትለት መራሒኡ ሕነ ንምፍዳይ ናብ ወተሃደራዊ ማዓስከራት እስራኤል 100 ሮኬታትን ሚሳይላትን ከም ዘወንጨፈ ተገሊጹ ነይሩ። እስራኤል ንመሐመድ ኒማህ ናስር ብዙሓት መጥቃዕትታት ግብረ ሽበራ ብምውዳድን ነቲ ካብ ደቡባዊ ምዕራብ ሊባኖስ መጥቃዕትታት ሮኬት ዝፍጸም ኣሃዱ ኣዚዝ ብምምራሕን እያ ትኸሶ ነይራ። ቀዳማይ ሚኒስትር እስራኤል ቤንያሚን ኔታንያሁ ህጹጽ ኣኼባ ካቢነ ጸጥታት ሃገር የካይድ ከም ዘሎ ሓቢሩ ኣሎ። እስራኤል ኣብ ጥቅምቲ 2023 ኣብ ልዕሊ ሓማስ ኩናት ካብ ትእውጅ ኣትሒዛ ምስቶም ኣብ ሊባኖስ ዝመደበሮም ዕጡቓት ሂዝቦላህ ተደጋጋሚ ምልውዋጥ ተኽሲ ክተካይድ ጸኒሓ እያ ክብል ቢቢሲ ጸብጺቡሎም። ክቡራት ተኸታተልቲ ዜናታትና ቀድሚ ምትዛምና ቀንዲ ነጥብታትና ክነዘኻኽረኩም። ሳልሳይን ራብዓይን ተርባይናት ግድብ ሕዳሰ ትማሊ ከስራሕ ከም ዘጀመሩ ቀዳማይ ሚኒስትር አብይ አሕመድ ኣበሲሮም።
ما تنفسي برتات قدم حداثة توسخي 2800 متر كيوب ماي أب سكند مفساس من جمارو تقليص الله كابوزاي سراويت إسرائيل قبل علي قبل ما نسركب معسكرات حزب الله بنفرتي دبداب كم زكايدة أفليت الله كبرت تخاتلتين الساعات تدالو زيناوي ما سنادوتاتنا زوم كتكتاتلوم صنحكم مسل نيرو مسلم كتالكم نمسجن جيتاچو علوم سمو استوديو حبيركم نيرا ببزلخمو مزترفو مدلو التلفزيون ኢትዮጵያ ሰናይ ገዘ ነው ቆናልኩም ትምታዩ